ብግዲ መልእኽተኛ ኮይነ ብህይወት ተሪፈ። ታሪኽካ ክዘንቱ እቲ ዝሓለፈ፣ ኣዘንትየሎም ንደቅኻ ኩሉ ዝተገብረ፣ ክደግሞ ታሪኽካ ከምቲ ዝነበረ። ብዓይንኻ እንተትሪኦስ ክንደይ እኳ ምመቀረ። ሎሚ እውን ከም ቀደም ከም ሰብኪ ወላዲት ንኡሰይ ኣጆኺ ኣብ ክንዲ ደበስ ቀዳሞት ደመቑሎም ድማ ንኡሳ። ኣበይ እሞ ክረኽቦ ምስኦም ከዕልል ካብ ጅግንነቶም ተመክሮ ክዕደል ንበዓል ስዮማይ ንምስሎም ክስእል ኣብ ነብሲ ወከፍ ደቂቕ ምስኦም ከዕልል ኣለኹ እንዶ ዋርሳይ ፈጺመ ዘይሕለል። እቶም ተዋገይቲ የዕሩኽ ሰለስተ መታዓቢቲ ካብ ቀደም ካተ ዘይፈላለዩ በርሀ ጸልመት ሓደ ዝነሩ ሓደ። መዋዕልቲ መርሃዊ ዕላልካ ክጥዕም ወግዒ ኣለኒ ወግዒ ትማል ሎምን ርኤ ርኤ እንዴ ታሪኽካ ክድገም ሒለላይ ቅሰን ርእስኻ ኣይተድንን ደቅኻ እውን ርእሶም ኣየድነኑን። ወዲ መን ኮይነ እሞ ርእሰይ ከድንን ናይ ህይወተይ መን ድዩ እቲ መምህር? ኣይ ንሱ እንድዩ፣ ንሱ እንድዩ መድሕን ሃገር። ርሑቕ መገሻ ዘንቀደ እቲ ዘይሕለል ሰላምና ሂቡ ዝኸደ ንድሕነት ሃገር። ኣለና፣ ኣለና ናይ ቀደም ናይ ሎሚ። ንምዕባለ ሃገር ንኸይድ ብስጉሚ። ኣይንገደስ ብዛዕባና ዝሓሚ። ጥራይ ነተግብር እቲ ናትና ሕልሚ። ርሑቕ ደረት ብሰላም ዛዚሞም። ሕውነት ፍቕሪ ንዓና ኣግዚሞም። ብመስዋእትኹም ኣትሪርና ረጊጽና፣ በቲ ተሓጒስና፣ በቲ ግን ጉሂና፣ ዘይከኣል ኮይኑ ክልቲኡ ደሊና፣ ዘለኣለማዊ ዝኽሪ ንስዋኣትና። ብመስዋእትነትኩም ኣትሪርና ረጊጽና፣ በቲ ተሓጒስና፣ በቲ ግን ጉሂና፣ ዘይከኣል ኮይኑ ክልቲኡ ደሊና፣ ዘለኣለማዊ ዝኽሪ ንስዋኣትና።